ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ንሪኦ ኣርእስቲ ኣብዚ እዋን እዚ እንሪኦ ዘለና፣ ብፍላይ ኣብዚ እዋን እዚ እናገነነን እናኸፈን ዝመፅእ ዘሎ ሞት ናይ ዝተፈላለዩ ወገናትና ወይ ናይ ህዝብና ኢና ክንርኢ። ስለዚ ኣብዛ ቪድዮ እዚኣ ክሪኦ ደልየ ዘለኹ ሓደ ሓውና ኣብዚ እዋን እዚ ብኣሰቃቕን ብኣዝዩ ዘሕዝንን ብኣዝዩ ክፉእ መንገድን ኣብ ስዊድን ተቐቲሉ ብጥይት ተረሺኑ ከም ዝፀንሐ ተሓቢሩ ኣሎ። እዚ ኩነታት እዚ ምናልባት ቅድሚ ሕጂ እውን ሓድሽ ኣይኮነን። እዚ ፅንሕ ኢለ እውን ቅድሚ ሕጂ ዝሰማዕኮ ብፍላይ ናይ ስዊድን ክነግር እየ። ከምኡ እውን ኣብዚ ዝሓለፈ ቅድሚ ሒደት መዓልታት ሞቱ ዝተነግረና ሓደ ሓውና ኣብ ኣሜሪካ ኣብ እቲ ቤይ ኤርያ ወይ ካብ ካሊፎርኒያ ከባቢ ኣብ ሳን ፍራንሲስኮ ብፍላይ ዘጋጠመ ሞት ንዑ ዝድህስስ እውን ሓድሽ ሓበሬታ ወይ ከዓ ብዛዕባ እቲ ኩነታት፣ ብዛዕባ እቲ ሞት ዘይኮነሲ እዚ ኩነታት እዚ ናበይ ገፁ ክኸይድ ከም ዝኽእል ከርእየና ዝኽእል ኩነታት ኢና ክንርኢ ዘለና። ሶ ኣብዚ ክሪኣ ደልየ ዘለኹ ኣነ መጀመርያ ልዕሊ ኩሉ እዚ ሞት እዚ ሓድሽ ኣይኮነን ወይ ከዓ ሕጂ ዝጅምር ዘሎ ኣይኮነን። ኣብ ስዊድን እንታይ ኣጋጢሙ ዘሎ እሞ ክንሪኦ፣ ድሕሪኡ ቀጥታ ብዝተፈላለየ መንገዲ ሓውሲ ሓበሬታ ናይ ስዊድን ንብዙሓት ስድራ ክሕግዝ ዝኽእል ዝኸውን እውን ከምኡ እውን ናይ ኣሜሪካ ፅንሕ ኢልና ክንሪኦ ኢና። ኣብ መንጎ ግን ኣነ ካብ ካልኦት ሰባት ብፍላይ እዚ ናይ ኣሜሪካ ምስ ኣጋጠመ ብዙሓት ወለዲ ዘዕለሉኒ ካብ ስዊድን ይኹን ካብ ኣሜሪካ ካብ ዓዲ እንግሊዝ ካብ ካልእ እውን ዘጋጠሞም ዝነገሩኒ፣ ብፍላይ ናይ ሓንቲ ስድራ ዘጋጠማ ዝነገሩኒ ድማ ድሕሪ ሞት ናይ ደቆም ዘጋጠሞም ኣብ መንጎ ክነግረኩም እየ። ግን ቅድም ናብዚ ጉዳይ እሞ ንእቶ ከመይ ከም ዘሎ ክንሪኦ። ሶ ከም ትሪእዎ ዘለኹም መንግስተ ሰማይ የዋርሶ እዚ ንኡስ ሓውና መጎስ ኣማኑኤል ተስፋ ማርያም ዝበሃል ኣብ ኡፕሳላ ትበሃል ዓባይ ከተማ ናይ ስዊድን መይቱ ከም ዝተረኽበ ይሕብር ኣሎ እቲ ሓበሬታ ማለት እዩ። ሶ ከም ንሪኦ ዘለና እዚ ሓድሽ ኣይኮነን። ወዲ 25 ዓመት መጎስ ብኣዝዩ ኣሰቃቒ ኣብ ኣፍ ደገ ኣፓርታማ ናይ ገዝኡ ሰሉስ ናይ ንግሆ ተቐቲሉን ተረሺኑን ከም ዝፀንሐ እዮም ዝነግሩ ዘለዉ እቶም እዚ ሓበሬታ ዘውፅኡ ፖሊስ ናይ ስዊድን ኮነ ከምኡ እውን ኣብቲ እዋን ኣብቲ ቦታ ዝተሳተፉ ማለት እዩ። እዚ ሓውናን ወድናን መጎስ ኣዝዩ ምስጉን፣ ንመቕፃዕቲ ዘየዳሉ ወይ ከዓ ሕማቕ ዘይገብር ወይ ከዓ ኣብ ሕማቕ ዘይርከብ ከምኡ እውን ምስ ገበና ዝተሓሓዝ ዘይብሉ መንእሰይ ከም ምዃኑ ይገልፁ ኣለዉ ኣብዚ ማለት እዩ። ኦኬ፣ ሰሉስ ናይ ንግሆ ኣብ ኣፍ ደገ ገዝኡ ወይ ከዓ ኣብቲ ስካላ ናይ ገዝኡ ኣብቲ ንሱ ዝቕመጠሉ ኣፓርታማ ካብኡ ኣብ ስካላ ተቐቲሉ ከም ዝፀንሐ ይነግር። ኣብቲ ኣፍ ደገ ብሓደ ካላሽን ዝነበሮ ወይ ከዓ ሽጉጥ ዝነበሮ ሰብ ከም ዝተቐበሎ እቲ ነቲ ቦታ ዝሰኣሉ ወይ ከዓ ሪፖርት ዝገበሩ ክኢላታት ይሕብሩ። Was shot with several shots፣ ኣብ ሓደ ቦታ ዘይኮነ ኣብ ክልተ ሰለስተ ቦታ ከም ዝተሃረመ፣ ከምኡ ድማ ኣብ ኣፍ ልቡን ኣብ ርእሱን እውን ከም ዝተሃረመ እዩ ዝነግር ዘሎ። ዝነግረኩም ዘሎ ሕማቕ ክስማዓኩም ወይ ክስቀቑ ኢለ ኣይኮንኩን። እታ ሓበሬታ ብንጹር ክንሪኦ እሞ ድሕሪኡ ኣብቲ ካልእ ዲቴይልስ ክንሓልፍ ኢና። Mogos Amanuel's father tells us that his son was, who according to the population register is 23. So ብመሰረት መዝገብ ወዲ 23 ዓመት ዝኾነ used to get up early because he worked in domestic services. But this morning he never came out the gate. So normally ኣቐዲሙ እውን ከም ዝትንስእ ዝነበረ ወለዱ ይነግሩ ኣለዉ። ኣብታ ንግሆ ዘጋጠመተላ ግን ከም ዘይወፀ፣ ኣብታ ክወፀላ ዝሓሰበ ከም ዘጋጠሞ እዩ ዝነግሩ ዘለዉ። Suspected misfiring፣ እቲ ኣጋጢሙ ዘሎ ናይ ጌጋ ቅትለት ክኸውን ከም ዝኽእል። Family and friends have gathered at the parents' home to try to understand what happened. ስድራ ቤት ናይቲ መዋቲ ሓውና ኣብኡ ኮይኖም እንታይ ከም ዘጋጠመ ንክርድዎም ኣብ ጭንቀት ከም ዝርከቡ፣ ብጣዕሚ ከም ዝሓዘኑ፣ ብርግፅ ንኩሉ ክሕዝን ዝኽእልን ልቢ ክሰብር ዝኽእልን ለይለይ መንእሰይ ብምንታይ እዩ ብዘይተፈልጠ ከምዚ ከጋጥም ከሎ ኩሉ ወላዲ ሾክ ከጋጥሞ ከም ዝኽእል፣ ዋላ እቲ ሕብረተሰብ እውን ሾክ ከጋጥሞ ከም ዝኽእል። ምክንያቱ እዚ መጀመርያ ከም ዘይኮነ ደጊመ ክሕብር ይደሊ፣ ፅንሕ ኢልና ክንሪኦ ኢና። So the police suspect፣ ፖሊስ፣ ኣብቲ ቦታ ዘሎ ፖሊስ ናይ ስዊድን እንታይ ይብሉ ኣለዉ? እቲ ቅትለት ብጌጋ ዘጋጠመ ካብ ዝኸፍእ ክንሰማዕ ይንኽእል ኢና። ብጌጋ እዩ ሰብ ተቐቲሉ ንብል ዘለና። That the intended victim was relative to Rahwa Majid, Rawa Majid ዝበሃል እቲ ክቕተል ተሓሲቡ ዝነበረ ወይ እቲ መደብ ነቲ መቕተልቲ ክኸውን ዝኽእል ዘመድ ናይዚ ራዋ መጂድ ዝበሃል ካብ ናይ ኩርዳውያን ክኸውን ከም ዝኽእል፣ who has connection to the address፣ ምስቲ ኣብቲ ኣድራሻ ዝቕመጥ ካልእ ሰብ ብገበን ዝጥርጠር ወይ ነዚ ነገር እዚ ንክቕትለ ዝደልይዎ ዝነበሩ ሰብ ክኸውን ይኽእል እዩ። ካብዚ ዝኸፍእ ይምፃእ ኣምላኽ። ምክንያቱ ኣብ ዘይወዓልካዮ፣ ኣብ ወላ ሓንቲ ዘይወዓልካ ሞት ከጋጥመካ ከሎ ከምዚ፣ ከምኡ እውን ኣብ ሓደጋ መኪና ካብ ሰላም ክዝውር ከለካ ሓደ ዝፀገበ ወይ ዝተፀለለ ክልክመካ ከሎ ካብ ከምዚ ዓይነት ድንገት የድሕነና ጥራይ ኢኻ ክትብል ትኽእል። There is no indication that Mogos Amanuel Tesfamariam was an intended victim. ስለዚ ምስቲ ዝኾነ ይኹን ክራይም እቲ ቅትለት ምስ ዕፀ ፋርስ ወይ ከዓ ድራግ ወይ ከዓ ሓሽሽ ከተሓሓዝ ስለ ዝኽእል ነዚ መዋቲ ሓውና ድማ ብፍፁም ምስኡ ከተሓሓዝ ከም ዘይኽእል ይነግሩ ኣለዉ ማለት እዩ። ኣዝዩ ጥዑይ ሰብ ከም ዝነበረ፣ ኣደልቶት ሕጂ ጉብዝና ሕጂ ከም ዝጀመረን he had big dreams፣ ዓበይቲ ሕልምታት ዝነበሮም። He wanted to study law and his biggest dream was to become a lawyer. ዋው፣ እቲ ገበና ድሮ ተረዲእዎ ነይሩ መስለኒ መስኪናይ ሓውና። ሕጊ ክመሃርን ጠበቓ ክኸውንን ዓቢ ራእይ ዝነበሮን ዓቢ ሕልሚ ዝነበሮን ኣብ ንእስነቱ ዝተኾልፈ መንእሰይ ኢና ንርኢ ዘለና። እስከ ቁሩብ ትለይ ሓበሬታ ረኺብና ናብቲ ካልእ ክንሓልፍ። ሕጂ ኣብዚ ረኣይዎ፣ ነዚ እየ ድማ ቀንዲ እቲ ሓበሬታ ዝበኩም ዘለኹ። It is a third act of violence in Uppsala። ኣብዛ ከተማ እዚኣ ጥራይ ሳልሳይ፣ ኣብዚ ሓፂር ግዜ ሳልሳይ ከምዚ ዓይነት ገበን ኢና ንርኢ ዘለና ይብሉ ኣለዉ። The police have announced that they have launched a special event against the background of the increasing violence። ስለዚ እቲ ፖሊስ ናይቲ ከተማ ፍሉይ መፅናዕቲ ወይ ከዓ ምርምር ወይ ከዓ ስራሕ ጀሚሮም ከም ዘለዉ ነዚ ብዝሒ ናይ ገበናት ዝኸውን ዘሎ ንምፅናዕ ይበሃል ኣሎ። ስዊድን ኣብዚ እዋን እዚ ኣብ ዓብዪ ሽግራት እያ ከም ዘላ ፅንሕ ኢልና ሓደ ዓብዪ ዕብይ ዝበለ መፅናዕቲ ክንርኢ ክንፍትን ኢና። ከምኡ እውን ናይ ካልእ፣ so ካልእ እውን ጓል 60 ዓመት ተቐቲላ ከም ዝነበረት ካብዚ ናይ ኩርድሽ ፎክስ ዝበሃል ዘሎ እንታይ ምዃኑ እቶም ትፈልጥዎ ሓብሩና። I think ከምዚ ናይ ጋንግ ዓይነት ሽም ወይ ከዓ ምስኡ ዝተሓሓዝ ገበን ዘሎ እዩ ዝመስል ዘሎ። በቲ ኮይኑ በቲ ኣብቲ ናይ ገበነኛታት ምጥርጣርን ገለን ንሱ ናይ ፖሊስ ስራሕ ስለ ዝኾነ ናብኡ ክኣቱ ኣይደልን እየ። ሕጂ ሓንቲ ኣብዚ ምስዚ ጎኒ ጎኒ ናይዚ ሓውና ኣጋጢምዎ ዘሎ ክንርኢ ከለና ኣብቲ ናይ ኣሜሪካ ከይበፃሕና ከለና ኣብ ስዊድን ዘጋጠመት ሓንቲ ኢቨንት ክነግረኩም ክፍትን ኣነ። ሓደ ሰብ ኣብ ዝሓለፈ እዋን ብዘረባ ዘረባ ዘዕለለኒ ንሓደ ሰብ ኣዝዩ ጥዑይ መንእሰይ ከምዚ ማለት እዩ፣ ሓደ ጋንግ ከምዚ ክቐትልዎ ከም ዝደለዩን የፈራርህዎ ከም ዝነበሩን ምስኦም ክሰርሕ ድዮም ዝደልይዎ ነይሮም፣ ምስኦም ክዋሳእ ድዮም ዝደልይዎ ነይሮም፣ ነቲ መንእሰይ ክቐትልዎ ከም ዝደልዩ መጠንቀቕታታት ሂብዎ ከም ዝነበሩ ንስድርኡ ድማ ነጊሩ ከም ዝነበረ፣ እዚ ኣጋጢሙ ከሎ ግን በዚ ከይተዓገቱ መፂኦም ነቲ መንእሰይ ብኣሰቃቂ መንገዲ ከም ዝረሸንዎ፣ ከም ዝቐተልዎ ማለት እዩ። ነቲ ፖሊስ ምስ ነገረ እቲ ወላዲ ድማ እዚ ዝግበር ዘሎ እንተዘየቋሪፅካዮ ንዓኻ እውን ከም ወድኻ ከነስዕበካ ኢና። እቶም ፖሊስ እውን እቲ ጉዳይ ይፈልጥዎ እኳ እንተነበሩ ዝኾነ ክገብሩ ብዘይምኽኣሎም እቶም ስድራ፣ ሽሞም ምጥቃስ ኣየድልን እዩ፣ ካብታ ዓዲ ናብ ካልእ ሃገር ክስደዱ ከም ዝተገደዱ ሓደ ሰብ ንዖም ብቐረባ ዝፈልጥ ሓቢሩኒ ማለት እዩ። እንታይ ንማለት እየ ዝነግረኩም ዘለኹ? ሾክ ንኽስምዓኩም ወይ ጭንቀት ንኽስምዓኩም ኢለ ኣይኮንኩን። እቲ ኩነታት ግን ኣዝዩ ኣዝዩ ሓደገኛ፣ ኣዝዩ ኣሰካፊ ደረጃ በፂሑ ከም ዘሎ ምፍላጥን ምግንዛብን ከም ዘድሊ፣ እቲ ዝግበር ዘሎ ድማ highly organized crimes ከም ዝኾነን ብርቀት ዝስራሓሉ ዘሎን ኢቭን ነቶም ፖሊስ እውን ናይ ምጥንቃቕን ናይ ምፍርራህን ደረጃ ዝበፅሐ ዓይነት ገበናትን ገበንን ይፍፀም ከም ዘሎ እዮም ኣነ ዝሓበሩኒ ማለት እዩ። እዚ እንታይ ማለት እዩ? ተራ ኤርትራዊ ስድራ ግዳይ ናይዚ ክትከውን ከም ትኽእል፣ ምኽንያቱ ምስቲ ዘለዎም ኔትወርክ። ኣብዚኣ ድማ ናብታ ካልኣይቲ ኣርእስቲ ከይሓለፍኩ ነዚኣ ሓንቲ ካብተን ለበዋታት፣ ደቅና ግዳያት ናይዚ ከይኮኑ ምስ ደቅና ናይ ቀረባ ዝምድናን ምይይጥን ክህልወና ይምሕፀን። ምኽንያቱ ብፍላይ እቶም ደቂ ተባዕትዮ ወሊድና ኣወዳት ወሊድና ዘለና ስድራ ቤታት ደቅና ንሕና እንተዘየቕሪብናዮም፣ ንሕና እንተዘይመልሚልናዮም፣ ንሕና እንተዘየዕሊልናዮም፣ ምሳቶም እንተዘይተዛቲና ካልእ ከቕርቦም ዝኽእል የለን። ብመንፅሩ ምስ ኣልግብ ኣቢለ ክባ ዝኽእል ደቅና ናብ ጉብዝና ገፆም ክኸዱ ከለዉ፣ ጉብዝና ክበሃል ከሎ ከምቲ ቀደም ኣብ 18 ዘይኮነ ካብ 13 14 እውን ዝጅምር እዩ። ስለዚ ድሌታቶም ከነማልእ ክንክእል ኣለና። ኩሉ ዝደልይዎ ንግበረሎም ይብል የለኹን። ድሓን ንእሽተይ ብሬክ፣ ማይክ ሰትሞ ነዚኣ ክገብረልኩም ድሕሪ ክምለሳ እያ እዛ ኣርእስቲ። ኦኬ፣ ክምለስ እየ። ስለዚ ደቅና ህፃናት ኣብ ትምህርቲ ኣብ ካልእ ምስ ካልኦት ሰባት ይራኸቡ እዮም። ስለዚ ኩሉ እቲ ዘድልዮም ዘይረኽቡ እንተኮይኖም ካብቲ ገዛ፣ ገንዘብ ክኸውን ይኽእል፣ ቴሌፎን ክኸውን ይኽእል፣ ገለ ገለ ገለ፣ እቶም ብመሰረቱ ነዚ ሕጂ ወለዶ ዘሎ ካብቶም መዛንኦም ከትርፎም ዘይክእል እንድሕር ጠቕላላ ዘይትቦም ኣለኻ፣ ገንዘብ ክደልዩ እዮም ነቲ ነገራት ንክረኽቡ። ገንዘብ ከዓ ንኣሽቱ እንተኮይኖም ካበይ እዮም ክረኽብዎ ዝኽእሉ? ስራሕ፣ ካብ ስራሕን ካብ ካልእን እቲ ዝበለፀ እዩ። ግን መንእሰይ ኩሉ ግዜ ምስ መካይድቱ ስለ ዝቐርብ እንታይ ዓይነት መንእሰያት ኣለዉ ኣብ ጥቅኡ? ስለዚ ገንዘብ ሃነፍነፍ ዝብል ቆልዓ ወይ ህፃን ወይ መንእሰይ ኣብ ዘይቦትኡ ከይዱ ገንዘብ ክረክብ ክፍትን ይኽእል እዩ። እዚኦም ናይ ድራግን ናይ ገለመለን ድማ ኩሉ ግዜ ብቐሊሉ ቴሌፎን ድዮም ገለ ሂቦም ናብቲ ስራሕ ናቶም ክእትውዎም ይኽእሉ እዮም። ነዚኣ ነገር ጥራይ እንተብፂሕካያ ኣነ ከምዚ ክበካ እየ፣ ቴሌፎን ክንበካ ኢና፣ ገንዘብ ክንበካ ኢና ገለ ክብልዎ ክኽእሉ እዮም። ንእሽተይ መንእሰይ ድማ ኣርሒቑ ክሓስብ ስለ ዘይክእል፣ ኣርሒቑ ክጥምት ስለ ዘይክእል ኣብታ ናይ ሽዑ ዝረኽባ ዘሎ ረብሓ ክርኢ ክእል እዩ። ስለዚ ኣብቲ መጀመርያ ፅቡቅ ገንዘብ ገለ ምስ ሃብዎ፣ ድሕሪ ዝተወሰነ ሽዑ ወለዲ ድዮም ቤተሰብ ድዮም ገለ ሪኦም ምስ ነገርዎ፣ ነዚ መንእሰይ ነዚ ወድኻ ወይ ነቲ ቤተሰብካ ንዓ ግደፎ፣ እዚኦም ሓደገኛታት እዮም ምስ በልካዮ፣ እሞ ክገድፎም ምስ ደለየ ዓቕሚ ስለ ዘለዎም ከም ዘይወፁ ይገብርዎም ኣለዉ። ስለዚ ካብቲ ቦታ እቲ ክወፁ ከም ዘይክእሉ ስለ ዝገብርዎም፣ እቶም መንእሰያት መጀመርያ ገንዘብ ደልዮም ክኣትዉ ከለዉ፣ ድሒሩ ግን ካብዚ ጉዳይ እዚ እንተወፂኻ ክርሽነካ እየ ብምባል ጥራይ ዘይኮኑስ ከም ዝቐተሉ እውን ኣብነት ኣለዎም። ስለዚ እቶም መንእሰያት ኣብ ክወፅዎ ዘይክእሉ መንቀራቕሮ ከም ዝኣትዉ፣ ቅድሚ ክንደይ ዓመታት እውን ሓንቲ ኣደ ብከምዚ ኣዝያ ከም ተሳቀየት ኣብ ስዊድን ናብ ትገብሮን ትኣትዎን ተጨኒቓ ሃፅ ኢላ ናብ ሓደ ቦታ ኣብ ዘይፈልጥዎ ይኾኑ እዮም ኢላ ምስ ደቃ ከም ዝጠፍአት እውን ደዊላ ነዊሕ ሰዓታት ኣዕሊላትን ነይራ። ስለዚ ብዛዕባ እዚ ኣርእስቲ እዚ ብፍላይ ኣብታ ሃገረ ስዊድን ብዙሕ ፀገም ከም ዘሎን ኣብዚ እዋን እዚ ድማ እናገነነ ዝመፅእ ዘሎ እዩ። እቲ ናይ ኣሜሪካ ፅንሕ ኢለ ክምለሶ እየ፣ ምክንያቱ ንሱ ብሕግን ብሚድያን ይዝረበሉ ስለ ዘሎ። ሕጂ ሓንቲ ነገር ከርእየኩም ክፍትን እየ። ኣብኣ ክሳብ ንበፅሕ ግን ምዝያ ክገድፈኩም እየ። ጀስት ነዚኣ እናረኣኹም ፅንሑ። So this is my son, Marley. When he was 19 years old, he was shot in the head, sitting in a car with a friend. ኦኬ፣ ነዚኣ ክንርኢ ኢና። እዚኣ ቨሪ ኢምፖርታንት ሪፖርት እያ፣ ንስማያ። ኣብ ስዊድን ኣብዚኣ ነይራ ሓፅር ዝበለት ሪፖርት እሳ ክንሰምዓ፣ because they tell ኣብዚ ቁሩብ ስቶሪ ስለ ዝነግሩ። እቲ ዘሕዝን ክፋል exactly what happened with our society, and I don't know how they lost control over certain areas, but they did. ማሕበረሰብ ናትና እንታይ ከም ዘጋጠሞ ኣይፈልጥን እየ። ኣብ ዝሓለፈ ዓመታት ግን ብጣዕሚ ሕማቕ ዝኾነ ኩነታት ኣጋጢሙ ኣሎ። እቲ ሪያሊቲ ወይ እቲ ኩንነት ነዚ ይመስል ትብል ኣላ። Right behind us, right here, there was a guy that was shot in the pizzeria. He was shot by a 16-year-old who came into the pizzeria and wearing a face mask and shot him from behind on point blank distance. And then just like 100 meters up here to the left, there was another person who was 19 years old who was shot death in an stairway. So እንታይ ይብላ ኣሎ? ክልተ ሰባት ዳርጋ ብቐረባ ማስክ ብዝገበሩ ሰባት ከም ዝተቐትሉ ይሕብር ኣሎ። ስለዚ ንሰምዖ ኢና እቲ ኩነታት ካብ ስዊድን ወይ ካብ ገለገለ ዝበፅሐና ኣሎ፣ ግን we are talking about ናይ ደቂ ሰባት ህይወት። ስለዚ whatever is necessary ንመንእሰያት ወይ ከዓ ንደቅና ንምክልኻል ኩሉ ዘድሊ ስጉምቲ ክግበር ክኽእል ኣለዎ። So it's like a pandemic in the whole Sweden. And even the small cities also have the same problem. South of Sweden, you have Malmö. They also እቲ ፀገም ድማ ኣብ ሙሉእ ስዊድን እዩ። ልክዕ ከምዚ ናይ ፓንደሚክ ዝላገብ ወይ ዝለጋገብ ሕማም ዓይነት እዩ። ዋላ እተን ንኣሽቱ ከተማታት እዩ ከምኡ ኣጋጢምወን ዘለዎ ትብል ኣላ። have a lot of problem with the gang crimes, and of course this has increased. This is crazy. ብሓቂ ዘሕዝን ኩነታት፣ really really ኣብ ስዊድን ዘይትፅበዮ ኩነታት እዚ። Since January, 48 people have been killed by firearms in Sweden. So እዚ ሪፖርት እዚ ካብ ጃንዋሪ እዚ ዓመት ይመስለኒ፣ ጌጋ ክላለይ፣ 48 ሰባት ተቐቲሎም ኣለዉ ይብል ኣሎ። ነዚ ናይ ሕጂ ሓውና እውን ዘእተወ ኣይኮነን፣ ምክንያቱ ቅድሚ ገለ ኣዋርሕ ዝተኻየደ ስለ ዝኾነ። Jag är från en tidigare generation och visst, vi hade också vapen. Det fanns också vapen hos oss och sånt där, men det var inte oftast man behövde skjuta någon. Oftast så sköt man varandra i benet och idag så uppmanar man väl att man ska skjuta i huvudet och ወላ እኳ ኣይተኖ ስዊድን ሕጊ ናታ ኣይፈልጥን እየ፣ ግን ከም በዓል ስዊስ ተኮይኑ እውን ሰብ ከላሽን ወይ ከዓ ብረት ክሕዝ ይኽእል እዩ። ግን ስለ ዘለና ንጥቀመሉ ማለት ኣይኮነን ነይሩ። ግን ኣብዚ እዋን እዚ ግን ወላ እንተ ሓደጋ ተጋጢመካ ኣብ እግሩ ወይ ኣብ ገለ ኢኻ ትሃርም እምበር፣ ከምዚ ሕጂ ንሪኦ ዘለና ፊት ንፊት ንሰብ ኣብ ርእሱ ናብ ገሊኡን ሃሪምካ ትቐትለሉ ኩነታት ኣይነበረን ይብል ኣሎ። ስለዚ this time is, this situation is very serious። ንደቅና በዓልና ክንከናኸን ክንክእል ኣለና። ዘድሊ ስጉምቲ ክንወስድ ክንክእል ኣለና። ኣብ ውሑስ ቦታታት ኣድላይነት ተሎ ኣብኡ ክንቅመጥ ክንክእል ኣለና። ነቶም መይቶም ዘለዉ ደቅና መንግስተ ሰማይ የዋርሶም። ነቶም ካልእ ሓደጋ ዘለዎም ድማ ኣምላኽ ባዕሉ ይሓልዎም። ነፍሲ ወከፍ ወላዲ፣ ነፍሲ ወከፍ ሓበሻ ድማ ሓላፍነት ኣለዎ። ዘድሊ ስጉምትን ዘድሊ ክንክንን ዘድሊ ጥንቃቐን ንኽወስድ እናበልኩ ናይ ሎሚ ኣርእስቲ ኣብዚ ክውድእ። እዚ ቪድዮ እዚ ሲሪየስ እዩ። ተጠንቂቕኩም ናብ ካልኦት ኣመሓላልፍዎ። ናትኩም ርእይቶ፣ ናትኩም ሓሳባት፣ ንስኹም ትፈልጥዎ ሰባት ክፈልጥዎ ዝግባእ ድማ ኣብ ኮሜንት ሰክሽን ግደፉ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ጸጽቡቕ ይምነየልኩም። ቻው።